ምዉቕ ሰላምታና ተቐበሉ ዝኸበርኩም ተኸታተልቲ ናይዛ ቻነል። ዜናታት ስፖርት እንሆ ይስዕቡ፣ ንምክትታልኩም ብኽብሪ ንዕድም። ደንደን ናብ ካልኣይ ደረጃ ሓኾይራ። ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ብሓሙስ ብሰለስተ ግጥማት ኣብ ስቴድዮም ኣስመራ ቀጺሉ ኣብ ዝወዓለሉ፣ ኩባንያ ሰምበል ንገዛ ባንዳ 2 ብ1፣ ኣዱሊስ ንፓራዲዞ 1-0፣ ደንደን ድማ ንዕዳጋ ሓሙስ 3-0 ብዝኾነ ውጽኢት ተዓዊተን ኣለን። ፍርቂ መዓልቲ ዝገጠማ ኩባንያ ሰምበልን ገዛ ባንዳን ነይረን። ኩባንያ ሰምበል ቅድሚ ዕረፍቲ ኣብ መበል 18ን 45ን ደቓይቕ ብመንገዲ ዓብለል ወሓዚ ብዝረኸበተን ሸቶታት 2-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ ገዛ ባንዳ ኣብ መበል 90 ደቂቕ ተቐይሩ ናብ ሜዳ ካብ ዝኣተወ ዓወት ዮሴፍ ብዝረኸበታ ሸቶ ተሓጊዛ ጸወታ ናብ 2 ብ1 ኣጽቢባቶ። እንተኾነ ብድሕሪ ዝተመዝገበ ሸቶ ኣይነበረን፣ ጸወታ ብዓወት ኩባንያ ሰምበል 2 ብ1 ተዛዚሙ። ብድሕሪ እዚ ዝገጠማ ኣዱሊስን ፓራዲዞን ነይረን። ቅድሚ ዕረፍቲ ፓራዲዞ ዝያዳ ኣዱሊስ ፈተነታት ኣካይዳ ንዕረፍቲ ብዘይ ሸቶ 0-0 ኣምሪሓ። ድሕሪ ዕረፍቲ ኣብ ዝቐጸለ ጸወታ ኣዱሊስ ናብ ፓራዲዞ ብምጽጋዕ ፈተነታት ከተካይድ ተራእያ። ኣጥቃዓይ ተመስገን ተስፋይ ኣብ መበል 47 ከምኡውን 49 ደቓይቕ ዝፈተነን ኳዕሳሱ ብሓላው ልዳት ፓራዲዞ ሓበን ክፍሎም ክወጻ ክኢለን። ብተመስገን ተስፋይ ዝተፈተነ ሳልሰይቲ ፈተነ ግና በጥቃዓይ ሳሙኤል ሃይሉ ኣብ መበል 55 ደቂቕ ናብ ሸቶ ተቐይራ። ኣዱሊስ ድማ 1-0 መሪሕነት ሒዛ፣ ጸወታ ድማ ብዓወታ 1-0 ተዛዚሙ። ኣብ መወዳእታ ንግጥመን ዘሰላሰላ ደንደንን ዕዳጋ ሓሙስን ነይረን። ደንደን ንክኢላ ኣከፋፋሊኣ ሚካኤል ዘርኣይ ኣብ መስመር ምክልኻል ኣሰሊፋቶ ውዒላ። ዕዳጋ ሓሙስ ንደንደን ን20 ደቓይቕ ሒዛታ እኳ ተነበረት፣ ጸኒሓ ግን ደንደን ክትብድሃ ተራእያ። ደንደን ኣብ መበል 23 ደቂቕ ቢንያም ግርማይ ብዘመዝገበላ ሸቶ 1-0 መሪሕነት ሒዛ። ዕረፍቲ ድማ ብመሪሕነት ኣኺሉ። ኣብ ካልኣይ 45 ደቓይቕ ደንደን ነጥቃዒኣ ተስፋይ ተሾመ ኣብ ክንዲ ቢንያም ግርማይ ቀይራ ኣእትያቶ። ኣብ መበል 60 ከምኡውን 90 ደቓይቕ ድማ ክልተ ሸቶታት ኣጽሒፉላ። ደንደን ነቲ ጸወታ ብሓፈሻዊ ውጽኢት 3-0 ተዓዊታትሉ ወጺኣ። በዚ ውጽኢት ተሓጊዛ ደንደን ንኩባንያ ሰገን ብ1 ነጥቢ መሪሓ ብ14 ነጥቢ ኣብ ካልኣይ ደረጃ ተቐሚጣ ኣላ። ድሕሪ እቲ ግጥም ኣሰልጣኒ ዕዳጋ ሓሙስ ተመስገን ነጋሲ ነዚ ዝስዕብ መግለጺ ሂቡ ነይሩ። ሎማዓንቲ እኳ ካብ ዓቕምና ንላዕሊ ኮይንና ዝያዳ ማለት እዩ። ኣብቲ ክንሰርሓሉ ዝቐነና ዝያዳ ኩዕሾ ረጊፅካ ምፅዋት ዝያዳ ንጥቀመሉ ኢልና ኣብ ረብሓና ክነውዕለሉ ኢልና ኣቲና። ኣጋጣሚ ሓደ ሓደ ተፃወትና ብምጉዳሎም ሃንደበታዊ ሕማም ማለት እዩ። ነዚ ክንሰርሖ ዝቐነና ዝያዳ ኣብቲ ኩዕሾ ኣበጊስካ ዝያዳ ናብ ኣንፃር ጋንታ ምጥቃዕ ማለት እዩ። እሱ ዝያዳ ክንሰርሓሉ ዓንቂፍና ኣብቲ ሓደ ሓደ ተፃወቲ ሃንደበታዊ ሕማም ማለት እዩ። ብዙሕ ብሓፈሻ ግን ኩዕሾ ንሕና ደሓን ኢና፣ ፅቡቕ ኢና ነይርና። እቲ ጎላት ግን ዕድል ኣይገበርናን። ኣብቲ መጀመርታ እውን ሰዓት 9 ቅድሚ ዕረፍቲ ክልተ ጎላት ንዓና ክንከፍል ክሳይ ገይርና ኣብ ዋጋ ኣእቲናዮ ማለት እዩ። ዓባይ ጋንታ እያ፣ ንሕና እውን ሓዳሽ ጋንታ ደይኮናስ ገለ ተፃወቲ ኣውፊና ናብ ካልኦት ጋንታታት ንኸይድ ዘለና ኢና። ሕጂ ግን ንዝመፅእ ግን ዝያዳ እቲ ዘለና ብሕጂ ብዙሕ ፀወታታት ስለ ዘሎ ዝያዳ ተፃወትና ሓውዮም ደልዲልና ክንኣቱ ንመፅእ ማለት እዩ። ዝያዳ ኣብ ጎል ብዙሕ ግዜ ንሽገር ኣለና። ኣብ ድሕሪት ዘለዉ ኣብ ሚድፊልድ ዘለዉ ዝያዳ ተፃወትና ከምቲ ቀደም ኢና ዘለና። ኣብ ቅድሚት ግን ብዙሓት ኣገደስቲ ተፃወትቲ ክንረክብ ኣይከኣልናን። ዝያዳ ካብ ምስቲ ዘሎ ናይ ምምሕዳር ምዃኑ ሕጂ ዝያዳ ኣብኡ ክንፀቅጥ ኢና ማለት እዩ። ዝመፅእ ኣብ ናይ ምጥቃዕ ዘድሃበ ፀወታ ክንፃወት ኢና ማለት እዩ። ዝመፅእ ዘሎ ፀወታ ብክልተ ጥቃዓት ብሓደ ጥቃዕ ኢና ንፃወት ዘለና። ዝያዳ እቶም ዘለዉ ጥቃዓትና ክነበራብር ኢና። ዝያዳ ንመፅእ እውን ድልዋት ክንከውን ኢና ማለት እዩ። ኣሰልጣኒ ደንደን ጀማል ኢብራሂም ብወገኑ፣ ናይ ሎም መዓልቲ ፀወታ ብኣና ወገን እኳ ብጣዕሚ ፅቡቕ ነይሩ። ቁሩብ ኣብቲ መጀመርያ ዕዳጋ ሓሙስ ከም ንፈልጦም ፅቡቕ ብቕዓት እዩ ዘለዎም፣ ንኣሽቱ እዮም፣ ጎየይቲ እዮም። ሕጂ ጥንቃቐ ከም ዘድልየና ብዓብዩ ተዘራሪብና ኢና ኣቲና። ሞር ተጠንቂቕካ ኢኻ ክትፃወቶም ዘለካ። ስለዚ እቲ ጥንቃቐ ከም ዘለዎ ኮይኑ እቲ ፀወታ ዓብላልነት ነይርዎ። ኣብቲ መጀመርያ 20 ደቂቕ ፅቡቕ ተንቀሳቒስና፣ ከምቲ ተጠንቀቕናሎም ከዓ ሙሉእ ሙሉእ በዲህናዮም ማለት እዩ። እቲ ጎል ምስ ኣተወት ከዓ ልክዕ እቲ ዝደለናዮ ነገር ህንጡይነት ነይሩና እንድዩ። ምክንያቱ ኣብ ቅድሜና ዘለዋ ጋንታታት ነጥቢ ስለ ዘጥፍኣ፣ እቲ ነጥቢ ዘገድሰና ስለ ዝነበሮ፣ ብሙሉእ ጥንቃቐ፣ ሙሉእ ሓይልና ኣብ ጥንቃቐ ዝረኣበ ኮይኑ፣ ጎል ተረኺብና ኸዓ ከመይ ጌርና ዓቂብና ንወፅእ እዩ ነይሩ እቲ ዕላማ። ብዓብዩ ኸዓ እቲ ድሕሪ ካምቢያ ኸዓ ዝኣትዋ ጎላት ከዓ ንዓና ቁሩብ ትንፋስ ሂበናና፣ ፅቡቕ ምንቅስቓስ ገይሮም ፅቡቕ ነይሩ። ወዲ ዘራይቲ ቀሊል ተፃዋታይ ኣይኮነን፣ ኣብቲ ማእኸል ዓብዪ ኣገዳስነት ዘለዎ ተፃዋታይ። ኣብ ልዕሊ ኩሉ ሕጂ ግን እዚ ኣብ ማእኸል ኣትሊስት ቁሩብ ጎየይቲ ተፃወትቲ እንደገና ንኣሽቱ እዮም። ሰለስተ ኣርባዕተ ተፃወትና ካብ ካልኣይ ዲቪዥን ኢና እንጂ ንኣሽቱ ቆልዑት እዮም። ሞር ኣብቲ ማእኸል ጎዮም ክፃወቱልና እሞ እሱ ኣብቲ ድሕሪት ነዊሕ ዓመት ከዓ ስለ ተፃወተ ኣብ ድሕሪት ምስቲ ብልሒ ዘለዎ፣ ጎራሕ እዩ፣ ሓያል ተፃዋታይ እዩ። ብድሕሪት እናዓረፈ ነቲ ቦታ ጋይድ እናገበረ ንክፃወት ኢልና ዝሓሰብናዮ ሎሚ ኢና ጌርናዮ። ናይ ብሓቂ ከዓ ዝበለፀ ፀወታ ተንቀሳቒሱ፣ ፅቡቅ ፀወታ ተፃዊቱ፣ ዝበለፀ ምንቅስቃስ ኣርእዩ። ጀማል ደይ ምህላው ጥራሕ ደይኮነ፣ ንሕና ናቱ ኣብ ድሕሪት ምፅዋት ኩሉ ግዜ ንሓስቦ እዩ። ስለዚ ንክንፍት ኣለውና ተፃወትቲ፣ ግን ሞር ዝያዳ ንዑ ፈቲና፣ ገለ ንመፃኢ ከንታይ ንገብር ንሃንፆ ጋንታታት ንዑ ኣብኡ ሓሲብናዮ ስለ ዘለና ንክንፍትኖ ኢልና ኢና። ፅቡቅ ምንቅስቃስ ከዓ ነይርዎ። ሕጂ ፀወታ ናይ ቀይሕ ባሕሪ ምጥፋእ ንሙሉኣትና ንዓና ጥራሕ ደይኮነ ንኩለን ጋንታታት ናብ ፀወታ መሊስና እዩ። እቶም ዓበይቲ ጋንታታት ደን ዋላ ኩለን 3 ነጥቢ ኣምፂአን ኣብቲ ምሳና ተፀግዓሉ ባይታ እዩ ዘሎ። ሕጂ ሻምፒዮን ናይ ብሓቂ ፅቡቅ ፀወታ፣ ፅቡቅ ሻምፒዮን ከም ዝኸውን ብኣግኡ ኣርእዩ ኣሎ ማለት እዩ። ምክንያቱ ኩላትና ብሓንሳብ ኢና ንኸይድ ዘለና። ዝያዳ ከዓ ልዕሊ ኩሉ ነተን ቅድሚት ዘለዋ ኣብኡ ተፀጊዕና ኣብቲ ካልኣይ ደረጃ ኢና መፂና ዘለና። ብ2 ነጥቢ ኢና ንብለጥ ዘለና። ዝያዳ ንዓና ሕጂ ሞቲቬት ገይርና ኣሎ። ምክንያቱ ሓዳሽ ጋንታ ኢና ንሃንፅ ዘለና። ሕጂ ሻምፒዮን ምዃኑ ይተርፎን እዩ። ኩሉ ግዜ ነታ ቅድሜኻ ዘላ ፀወታ ኢኻ ትርኢ። ነቲ ሻምፒዮን ኣብ መጨረሻ ድምር ናቱ እዩ እቲ ሻምፒዮን ዝበሃል። ስለዚ ኣብ ቅድሜና ዘለዋ ጋንታታት ጥራሕ እናተዳለና ጋንታና ሰረት ሒዛ ትወፀሉ እዩ እቲ ዕላማ። ኣብ መጨረሻ ከዓ ነቲ ውፅኢት ከዓ ክንፅበዮ ኢና ማለት። ክሳዕ ሕጂ ተኻይዱ ብዘሎ ሸውዓተ ግጥማት ሱፐር ዲቪዥን ኤ ኩዕሶ እግሪ ዞባ ማእከል፣ ቀይሕ ባሕሪ ብ16 ነጥቢ መራሒት ኮይና ክትቅጽል እንከላ፣ ካልኣይቲ ደንደን ብ14 ነጥቢ፣ ሳልሰይቲ ሰገን ብ13 ነጥቢ፣ ራብዐይቲ ኣዱሊስ ብ11 ነጥቢ፣ ኩባንያ ሰምበል ብ11፣ ኣልታሕሪር ብ9፣ ኣስመራ ቢራ ብ9፣ ዕዳጋ ሓሙስ ብ7፣ ፓራዲዞ ብ5፣ ገዛ ባንዳ ብ3 ክሳብ 10ይ ደረጃ ሒዘን ይስዕባ። ብሸቶታት ድማ ናይ ኩባንያ ሰገን ኣደም ፈረጅ ብሓሙሽተ ሸቶታት መራሒ ኮይኑ ክቕጽል እንከሎ፣ ወዲ ጋንትኡ ፊሊሞን ደሞዝን ተጻዋታይ ቀይሕ ባሕሪ ቤንሁር ጣዕመን ድማ ነፍሲ ወከፎም ብኣርባዕተ ሸቶታት ይስዕብዎም። ግጥማት ሻምፒዮና ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሰንበት ካብ ሰዓት 2 ኣትሒዙ ኩባንያ ሰገን ምስ ኣስመራ ቢራ፣ ኩባንያ ሰምበል ምስ ደንደን ናይ ሻምናይ ሰሙን ግጥማተን ከሰላስላ መደብ ተታሒዙ ኣሎ። ኣርቴታ ካብ ስልጣነይ ክወርድ እየ ክብል ንኣርሰናል ኣፈራሪሑ። ኣሰልጣኒ ዘ ጋነርስ ሚካኤል ኣርቴታ ተጻወተይ እንተዘይተኣዚዞምኒ ንኣርሰናል ገዲፈያ ክወጽእ እየ ክብል ነታ ክለብ የፈራርሕ ከም ዘሎ ተገሊጹ። ንኣርሰናል ሒዝዋ ደቂሱ ከም ዘሎ ዝግለጽ ኣርቴታ ብርክት ዝበሉ ካብ ተጻወቱ ካብ ናቱ ትእዛዝን መሪሕነትን እናወጹ የሸግርዎ ከም ዘለዉ እዩ ዝሕበር። ጠባያት ናይ ገለ ተጻወቱ ክጻወሮ ዘይከኣለ ናይ ቅድም ተጻዋታይ እዛ ክለብ ኣርቴታ ድማ ከም መግለጺ ቁጥዕኡ ኣነ ውልቀ መላኺ ወይ ጨካን ሰብ ኣይኮንኩን ድሕሪ ምባል ሃሙን ቀልቡን ንኣርሰናል ንምሕያልን ንምምዕባልን ደኣ እምበር ነታ ክለብ ንምድቋስ ከም ዘይኮነ ሓቢሩ። ኣነ ንኣርሰናል ብዝኸውን እየ ዝመርሓ ዘለኹ እምበር ከም ውልቀ መላኺ ኣይኮንኩን ዘሰልጥን ዘለኹ። ሕጂ ከኣ ካብ ነቲ ዝኣምነሉ መትከላት ናይ ምስልጣን ክቕይር ወይ ሕድገታት ክገብር ካብ መዝነተይ ክፋኖ እየ ዝመርጽ ክብል ተሪር መጠንቀቕታ ኣሕሊፉ ኣሎ። እዚ ወዲ 39 ዓመት ወሲኹ ክሳዕ ሕጂ ብዙሕ ተጸሚመ እየ። ንዝምልከቶም ሓለፍተይን ተጻወተይን እውን ኣብታ ክለብ ኣኽብሮትን ተወፋይነትን ክህሉ ጸዊዐ። ሕጂ ግን ተጸንቂቑ እዩ ዓቕለይ። እንተ ደኣ ኣነ ዘየድሊ ኮይነ ሳንጣይ ጠቕሊለ ናብ ካልእ ክለብ ክኸይድ ቅሩብ እየ ዘለኹ። ምኽንያቱ እቲ ብውሑድ ክሓቶን ክጠልቦን ዝኽእል እዚ እዩ። እዚ ምባለይ ብፍላይ ንደገፍተይ ይቕሬታ እብል። እንተኾነ እታ እንኮ ክቕጽል እተኽእለኒ መንገዲ ካብ ሕጂ ንደሓር ካብ ኩሎም ተጻወተይ ነዛ ክለብ ዝሰርሑላ ወገናትን ኣኽብሮት ክምጠወለይ እዩ ኢሉ። ኣርቴታ ኣስዒቡ ዕዉት ክትከውን ብዛዕባ ሓደ ነገር ተመስጦን ድሌትን ክህልወካ ኣለዎ። ብፍላይ ድማ ነዛ ታሪኻዊት ዓባይ ክለብ ኣርሰናል። ስለዚ ንዕቤት እዛ ክለብ ኩልና እቲ ቅኑዕ ንግበርን ንከባበርን ብምባል ዘረብኡ ዛዚሙ። ኣርቴታ ቅድሚ ክልተ ሳምንታት ንተጻዋታዩ ሓለቓ ጋንታን ፒየር ኤመሪክ ኣቡመያንግን ብዘርኣዮ ዘይስፖርታዊ ስነ ምግባር ካብ መዝነት ሓለቓ ጋንታ ከም ዘውረዶ ዝፍለጥ ኮይኑ ኣብ ጸወታ እውን ብዙሕ የሰልፎ ከም ዘየለ እዩ ዝፍለጥ። ብዘይካዚ ኣርቴታ ኣብዚ ወርሒ ጥሪ ዝኽፈት ካልኣይ መስርሕ ምስጋር ተጻወቲ ንኣቡመያንግ ንሓዋሩ ካብታ ክለብ ከሰናብቶ ከም ዝኽእል እዩ ዝግለጸሉ። ኢንተር ሚላንን ኤሲ ሚላንን ኣገራሚ ሜዳ ክሰርሓ ተረዳዲኤን። ዓርሞሽሽ ክለባት ሴሪኣ ዝኾና ኤሲ ሚላንን ኢንተር ሚላንን እጹብ ድንቂ ግርማ ዘለዎ ቅርጺ ካቴድራል ዝሓዘ ሓድሽ መጻወቲ ሜዳ ክሰርሓ ከም እተረዳድኣ ተሓቢሩ። ክልቲኤን ክለባት ንልዕሊ 2 ዓመታት ዝኣክል ሓድሽ ስቴድዮም ክሰርሓ ዘይሕለል ጻዕሪ ከካይዳ እኳ ተጸንሓ፣ ክሳዕ ሕጂ ግን ክሰልጠን ከም ዘይከኣለ ይፍለጥ። ሕጂ ግና ነዚ ቅርጺ ካቴድራል ከም ዘለዎ ዝተገልጸ ስቴድዮም ንክሰርሓ ኣብ ምሉእ ምርድዳእ ስለ ዝበጽሓ፣ ምርድዳእን ነቲ ዝነበረ ናይ መጻወቲ ሜዳ ጸገም ፍታሕ ዝፈጥር ናይ ፈለማ ስጉምቲ ከም ዝኾነ ይግለጽ። ኤሲ ሚላንን ኢንተር ሚላንን ኣብዚ ግዜ እዚ 80,000 ተዓዘብቲ ዝሕዝ ሳን ሲሮ ኣብ ዝተባህለ መጻወቲ ሜዳ እየን ብሓባር ጸወተአን ዘካይዳ ዘለዋ። ብመሰረት እቲ ሕጂ ተሰማሚዐናሉ ዘለዋ ግና ዝጻወታሉ ዘለዋ ሜዳ ሳን ሲሮ ኣብ 2027 ሙሉእ ብሙሉእ ኣፍሪሰን በዚ ቅርጺ ካቴድራል ዝተሰምየ ሓድሽ ንድፊ ሰሪሐን ክትክኦ ከም ዝኾና ተሓቢሩ ኣሎ። ነቲ ሓድሽ ስቴድዮም ንምስራሕ ድማ እቲ ናይ መወዳእታ ፕሮጀክት ኣብ 2022 ክቐርብ ትጽቢት ይግበር። እቲ ዝስራሕ ሓድሽ ስቴድዮም 65,000 ተዓዘብቲ ከእንግድ ዓቕሚ ከም ዘለዎ እዩ ተነጊሩ ዘሎ። ብዘይካዚ እቲ ስቴድዮም ብእግሪ እትጓዓዞ ናይ ልዕሊ 110,000 ትርብዒት ሜተር ሳዕሪ ዘለዎ ቦታታት ክህልዎ ምዃኑ ተሓቢሩ። እቲ ስቴድዮም ተሰሪሑ ምስ ተወድአ ኣብ ኤውሮጳ እቲ ንተዓዘብቲ ምቾት ዝፈጥር ዝበለጸ መጻወቲ ሜዳ ከም ዝኸውን እዩ ዝሕበር። እዚ ኸኣ ነፍቀርቲ ስፖርት ንሓድሕዶም ኣቀራሪቡ ናብ ሜዳ መጻወቲ ከም ዝመጹን ዘይርሳዕ ተዘክሮ ክስንዱን ከኽእሎም ምዃኑ ይሕበር። ስቴድዮም ሳን ሲሮ ብተፈላጥነቱን ድልዳልኡን ኣብ ዓለም እቲ ዝጸበቐ መጻወቲ ሜዳ እዩ ይብል ፕረዚደንት ኤሲ ሚላን ፓውሎ ስካሮኒ። ስቴድዮም ሳን ሲሮ ኣብ 2027 መታን ተሰሪሑ ድሉው ክኸውን ኣብ 2026 ካብ ኣገልግሎት ወጻኢ ብምዃን ከም ዝፈርስ ተሓቢሩ። ሜዳ ሳን ሲሮ ብወግዒ ኣብ 1926 ዓመተ ምህረት እዩ ንፈለማ ግዜ ጀሚሩ። ኣብዚ ኣስታት 95 ዓመታት ዕድሚኡ ድማ ከም ግጥማት ዋንጫ ዓለም፣ ግጥማት ሻምፒዮንስ ሊግ ኤውሮጳን ካልእ ኤውሮጳዊ ውድድራትን ብዙሓት ዓበይቲ ግጥማት ኩዕሶ እግርን ዘአንገደ እዩ። ስቴድዮም ሳን ሲሮ ኣብ 2026 መበል 100 ዓመቱ ኣብ ዘብዕለሉ ኢንተር ሚላን ኣብ ወርሒ ለካቲትን መጋቢትን ናይቲ ሽዑ ዓመት ግጥማት ኦሎምፒክ ሓጋይ ኣብ እተአንግደሉ ስለ ዝኸውን ፍሉይ መቐረትን ኣጋጣምን ከም ዝፈጥረሉ ይንገር። ዛቪ ብባርሳ ድቃስ ዘይብሉ ክሓድር ጀሚሩ። ሓድሽ ኣሰልጣኒ ባርሳ ኮይኑ ኣብ ዝሓለፈ ወርሒ ዝተመዘዘ ዛቪ ኩነታት ክለቡ እናሻቐሎ ይመጽእ ከም ዘሎ ተሓቢሩ። ንሱ ናብ ባርሳ ክመጽእ እንከሎ ኩነታት ናይታ ክለብ ባይታ ዘቢጡ ካብቲ ዝነበረቶ ጉድጓድ ንኸውጽኣ እኳ ፈሊጡ ተመጸ፣ ኩነታት ባርሳ ብቐሊሉ ዝፍታሕ ከም ዘይኮነ ዝእምት ሓበሬታ እዩ ዝህብ ዘሎ። ንሱ ኣብቲ ብሰሉስ ኣንጻር ሴቪያ ገጢሞም 1-1 ድሕሪ ምፍልላዮም ዝሃቦ መግለጺ፣ ብሉግራና ብኹሉ ነገራታ ኣዝያ ድሒራ ዘላ፣ ሕጂ ኸኣ ምስ ሴቪያ ነጥቢ ተማቒልና ምውጻእና ዘሕዝን እዩ። ካብቲ ዘለናዮ ደረጃ ንኽንመሓየሽ ክንስዕር እዩ ዝግብኣና ነይሩ፣ ግና ወርቃዊ ዕድል ኣባኺና። ስለዚ ብወገነይ ድቃስ ክወስደኒ ኣዝዩ ከቢድ ክኸውን እዩ ክብል ዝተሰምዖ ጓሂ ገሊጹ። ባርሳ ብሰንኪ ኣብ ትሕቲ ኮማን ዘንጸባረቐቶ ድኹም ምንቅስቓስ ኣብዚ ግዜ እዚ ካብ ግጥማት ሻምፒዮንስ ሊግ ብ2 ነጥቢ ተገሊፋ እያ እትርከብ ዘላ። ተወሰኽቲ ዜናታት። ብሰንኪ ኣብ መንጎ ተጻወትትን ስታፍን ፕሪምየር ሊግ ዘስፋሕፍሕ ዘሎ ለበዳ ኮቪድ-19 ዝመጽእ ሰንበት ክካየድ ተመዲቡ ዝነበረ ክልተ ናይ ቦክሲንግ ዴይ ግጥማት ናብ ካልእ እዋን ከም እተሰጋገረ ተሓቢሩ። እቲ ሰንበት ክካየድ ተመዲቡ ዝነበረ ግጥማት ኣብ መንጎ ወልቭስን ዋትፎርድን ከምኡ ድማ ኣብ መንጎ ሊቨርፑልን ሊድስን እዩ ነይሩ። ሊድስ ሓሙሽተ ካብ ተጻወትታ በቲ ቫይረስ ድሕሪ ምልካፎም ልምምድ ኣቋሪጻ ክትውሽቦም ከም ዝተገደደት ይሕበር። በዚ ኸኣ እንኮላይ እቲ ዝመጽእ 28 ታሕሳስ ምስ ኣስቶን ቪላ ተሰሪዑ ዘሎ ግጥም ክውንዘፍ ከም ዝኽእል ተንተንቲ ስፖርት ይገልጹ። እዚ ከምዚ ኢሉ እንከሎ ተኸላኻላይ ሊቨርፑል ኣንዲ ሮበርትሰን ኣብቲ ጋንቱ ዝመጽእ 28 ታሕሳስ ኣንጻር ቸልሲ እተካይዶ ግጥም ፕሪምየር ሊግ ከም ዘይስለፍ ተፈሊጡ። እቲ ስኮትላንዳዊ ዝሓለፈ ሰንበት ኣንጻር ቶተንሃም ኣብ ዝጻወተሉ ዝነበረ እዋን ቀይሕ ካርድ ስለ ዝተዋህቦ እዩ ኣብዚ ግጥም ክስለፍ ዘይፍቀደሉ። ተኸላኻላይ ፒኤስጂ ሴርጂዮ ራሞስ ጋንትኡ ዝሓለፈ ረቡዕ ምሸት ኣንጻር ሎሪየንት ኣብ ዘካየደቶ ግጥም ሊግ ዋን ፈረንሳ ብክልተ ብጫ ካርድ ካብ ሜዳ ምብራሩ ዝፍለጥ እዩ። ድሕሪ ምብራሩ ኣብ ዝሃቦ ሓበሬታ ድማ ሎም መዓልቲ ካብ ጌጋታት ዝመሃረላ ሓዳስ መዓልቲ እያ፣ ጽባሕ ድማ ጌጋታተይ ኣሪመ ዝበለጽኩ ሰብ ኮይነ ዝቐርበላ መዓልቲ ክትከውን እያ ክብል ብትዊተር ገሊጹ። እቲ ምኩር ተኸላኻላይ ዝሓለፈ ክረምቲ ብነጻ ናብ ፒኤስጂ ካብ ዝሰጋገር ንደሓር ንሳልሳይ ግዜኡ ጥራዩ ማልያታ ፈረንሳዊት ክለብ ለቢሱ ኣብ ዝተጻወተሉ እዋን ብቀይሕ ካርድ ምብራሩ ንብዙሓት ደገፍታ ጋንታ ከየገረመ ኣይተረፈን። ራሞስ ኣብቲ ጋንቱ ማዕረ ዝተፈላለየትሉ ግጥም ኣብ ራብዓይ ደቂቕ ናይቲ ጸወታ ብጫ ካርድ ክወሃቦ እንከሎ እንደገና ኣብ መበል 27 ደቂቕ ብዝፈጸሞ በደል ካልኣይቲ ብጫ ካርድ ተዋሂቡ ካብ ሜዳ ተሰናቢቱ። በዚ ድማ ኣብ ዝቕጽል ሰለስተ ግጥማት ኣይክስለፍን እዩ። መሓመድ ሳላሕ ሊቨርፑል ብሉጻት ተጻወትቲ ብምፍራም መሳርዓ ከተደልድል ተዘይክኢላ ጠንጢንዋ ክኸይድ ከም ዝኽእል የጠንቅቕ ብምህላው እታ ጋንታ ንኮኸብ ኣጥቃዓይ ቦርሲያ ዶርትመንድ ሃላንድ ናይ ምፍራም መደባ ክትደፍኣሉ ጀሚራ ከም ዘላ ይሕበር። ሊቨርፑል ንውዕል ናይቲ ቀንዲ በዓል ውዕለታ ኮይኑ ዝቕጽል ዘሎ ምስራዊ ኣጥቃዓይ ንምሕዳስ እማመ ኣቕሪባ እኳ ተላ፣ ንሱ ግና ነቲ ሓድሽ ውዕል ክፍርመሉ ተኾይኑ ንቕድሚ እታ ጋንታ ንመሳርዓ ዘደልድሉ ሓደስቲ ተጻወትቲ ናይ ምዕዳግ መደባ ከተተግብር ከም ዘለዋ እዩ ዝጠልብ ዘሎ። በዚ ምኽንያት ድማ እታ ጋንታ ንሃላንድ ንምፍራም ብምፍራም ምስ ከም ዩናይትድ፣ ሲቲ፣ ፒኤስጂ፣ ባርሴሎናን ሪያል ማድሪድን ዝበላ ዓበይቲ ክለባት ኤውሮጳ ኣብ ህልኽ ክትኣቱ ተገዲዳ ከም ዘላ ይግለጽ። ሃላንድ ኣብ ዝመጽእ ክረምቲ ካብታ ጀርመናዊት ክለብ ክወጽእ ትጽቢት ከም ዘለዎም ገለ ምንጭታት ቡንደስሊጋ የመልክቱ። እዚ ከምዚ ኢሉ እንከሎ፣ ሳላሕ ተሪፍዎ ዘሎ ናይ ጸወታ ግዜ ኣብ ሊቨርፑል ዛዚሙ ጥሮታ ክወጽእ ከም ዝብህግ ምግላጹ ተሓቢሩ። ሳላሕ ኣብ ዝሓለፈ 2017 እዩ ንሊቨርፑል ተጸንቢርዋ። ንጉስ ኩዕሶ እግሪ ዓለም ዝኾነ ብራዚላዊ ፔለ ካብ ተዓቒብሉ ዝቐነየ ሆስፒታል ሓውዩ ከም ዝተፋነወ ተሓቢሩ። እቲ ወዲ 81 ዓመት በሃር ተጻዋታይ ነበር ኣብ መዓንጥኡ ናይ መንሽሮ ጥረ ስለ ዘማዕበለዩ ብኬሞትራፒ ፈወሳ ንምክያድ ናብቲ ኣብ ከተማ ሳኦ ፓውሎ ዝርከብ ሆስፒታል ክኣቱ ተገዲዱ። ፔለ ዋላ እኳ ሕክምንኡ ወዲኡ ካብቲ ሆስፒታል ወጺኡ ናብ ገዝኡ ተፋንዩ ተሎ፣ እቲ ጋጢምዎ ዘሎ ጥዕናዊ ጸገም ሓንሳብ ተፈዊሱ ክሓዊ ዘይክእል ብምዃኑ ግና ናብ ሕክምና ምምልላስ ክቕጽሎ ምዃኑ ሓካይሙ ሓቢሮም ኣለዉ። እምበኣርከ ዝኸበርኩም ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብዚ ፈጺምና ኣለና። ከም ወትሩ ሼር፣ ላይክ፣ ሳብስክራይብ ብምግባር ክትደጋገፉና እናተላበና ክንፋነወኩም።